ساعة شعات خوينو زينا ومسنادونا نفلم لنا زخبركم تعذبتنا كم تمسيو ندومي قدام 29 حدار استدالوه زيناتات وشت انوزان حزنا لكم قريبنا لنا نمكت لكم بخبر زعدم ماكدا حقوسيه كم تلمود بغندي ارست زينا فلم بريزيدنت إسياس أفورقي أب السودان نايس راح مبزح المفتام كتما بورت سودان أتيوم أبزوا ربوب تتكامنات مرزقات أزرقتي إن عبي يمتز كمزلو تحبيرهم ممحدار زوا ماكل سنة وباون بهلاون ودرات بعينة متأنن معبايز حقز عودة توديبو بريزيدنتات ديمقراطية ريبابليك كونغو رواندا زمت صمون سممع سلام كمز فرارمو تقاليحهم كامبوديان نيوزيلندن كلتا أوي زمدنان متحبارن معزاز تسمامعن حيل بحر إيران بوشت أوي عامي هاجرو زم عبلا كلتا حدثتي مرخب كينات ناب مسارع مكل خلوت انبيرو زرزر زينام بريزيدنت إسياس أفورقي كم مجلسي دقف منجستن حزبن إيرترا نحزبن منجستن سودان بأبومبر للاوي بايتو سودان جنرال عبد الفتاح البرهان استقبل العدمة بمخبر أب السودان نيسرح مبزح يفصمالهم بريزيدنت إسياس لومي أب ساعات دحر أطري كتما بورت سودان أب زأتولو أبومبر للاو بايتو سودان جنرال عبد الفتاح البرهان بأبالات للاو بايتو سودان منيسترات زركبوهم لعلوة سبب سلطان تسني دمو أقبل غيرلوم بريزيدنت إسياسن جنرال عبد البرهان بمكاين أب كأندي قدناتات بورت سودان عدت أب زقبرلو بأشحات زغطر حزبي نحونتاون تاريخاون زمدناتات إيرتران سودانن كمون متكلاوي دقف حزبن منجستن إيرترا أبزي سودان بكبيد فتنة تحالف اللوزل أوان بزموغس جرحتات أسنيوام بريزيدنت إسياسن جنرال البرهانن لومي أماسيوم أب ممعبال كلتاوي زمدناتات إيرتران سودانن قجت سودانن معبالتاتون كمون نكلتين هاجرات أب زقدس زباون عالماون قديات أتوكيرم زتيوم أبومبر للاو بايتو سودان جنرال عبد الفتاح البرهان بعصر ميازيا كلتشان 25 أب إيرترا عدت مكيادو أيرسعن بعد ما منستر دكتور كامل إدريس تمرحي لعلواي لوخ منجستي سودانون بتشعتن 10 تقمتي كلتشان 25 نايس راح مبصح مفتصامو تذكريم أب زواد وبوب كم أكل نايتي تطاونات معباي زكاية زلو تعري حرصت ربحتات تتكامنات مرزقات عزرتي أب مسسان مهرتي بمجنزاب عتوب كسر حلوز أو عيد قريبو وكليرنا شويت قبر برهان زدالو تتسبسب سعبو كأربي منستر حرشا اتوتون اتطاونت نمعباي استفلاليو صعرتات مكيادو يزركب ببوانون مرصات ازرتي كم مشلا عفون سرناين كالوتن حرستوت كعدلن بحرستوت كبازحن نسمع لنا ازي بركوت مهرت زحفسو مرص زرقن انتاي مفلات اقداسيو ابزبا دوب تتقامنت مرصات ازرتي ان عبي ممصو اب ጨንፈር منستر حرشا كيلاتات تعود حبيروم حلاف احد لمعات بولي اتو كفل مريم عند برهان ابزهابو حبريتا كاب هاجراو تكال حرشاو مرمر حلحله زركبو مرصات ازرتي نخباب بزغبا استلامامدو كمون بالعتن حماماتن تጻዊሮም ብርኩት እቶት ዝህቡ ምዃኖም ገሊጹ ني كبابي بزغبا استلامامده كمون ጽሩይ ዝኾነ ካልእ حماماتن بالعتن بزغبا ተጻዊሩ ብርኩት ምህርቲ ክህብ ዝኽእል زرئي مرج زرئي لنا نشوع نخيل كساب حجوكا استفلالي اوام ببيجزيو استفلالي عينت ازرئتي تزرقحهم اب توتاونت حرستي ام عباي يركب له كنري اندحر كوينا استفلالي عليتات سرناي ببيجزيو مشلا ابزبانا اندحرينا مالتيو مشلا عفون ون بفلاي استداغل عفون لنا نسوعو اذا مسلو ولا عترون ابطرمره كومو اللونا مالتيو بحفش خنريو خلنا دمعنتهم بفلا يابسرنا يعفون مشلا كن زياده بحرسو تفتاونت رخيبو اب مفرايكا يركبالو ማለት ልምዳው ንጥፈታት ሕርሻ ናብ ዘመናውን ምቕያሩ
ምሩጻት ኣዝርእቲ ብምትእትታውን ካልእ መደባት ብምትግባርን ይስራሓሉ ከም ዘለው ጠቂሱ ድማ ምሩጻት ኣዝርእቲ ምስቶም መቦቆላውያን ብምንጽጻር ተዓጻጻፊ እቶት ከም ዝህቡ ኣፍሊጡ ከም ኣብነት ስርናይ ካብ ሄክታር 8 ኩንታል እቶት ዝርከብ ዝነበረ ምሩጻት ኣዝርእቲ ብምጥቃም ካብ 30 ክሳብ 60 ኩንታል ክሕፈስ ከም ዝከኣል ኣነጺሩ እዚ ምሩጽ ዘርኢ ምስቲ ናይ ኣቀዲሙ ጸናሕና ኣባታዊ ዘርኢ ክነናጻጽሮ ከለና ብእቶቱ ኣዝዩ ይፈላለዩ ምናልባት ሓደ ብሓደ ብዘርኢ ተደራና ብሓፈሻ ክንሪኦ ከለና ትባታዊ ኣዝዩ ትሕት ዝበለ እቶት እዩ ዝህብ ነቲ ምሩጽ ዘርኢ ንብሎ ዘለና ግን ዝተዓጻጸፈ እቶት ይህብ ከም ኣብነት ኣብ ስርናይ እንተሪእና ኣብቲ ኣባታዊ ማእከላይ ገምጋም 8 ኩንታል ኣብ ሄክታር ኣብ ጽምዲ ተመጺናኻ 2 ኩንታል ከባቢ ኣብዚ ምሩጽ ዘርኢ ግን ክሳብ 30 ኩንታል ኣብ ሄክታር ይህበና ኣሎ ማለት እዩ እዚ ክብል ከለኹ ግን ማእከላይ ገምጋም መንበር ናብ 50 60 ገጹ ዝኸደውን ኣለና ሓረስቶት ዝኾነ ንዘርኢ ዝጥቀምሉ እኽሊ ንበይኑን ብዝግባእን ክዕቅቡ ዝተላበወ ኣቶ ክፍሊ ማርያም ኣብዚ እዋን ዝስራሓሉ ዘሎ ዝተዳቐለ ዕፉን ንሓደ ግዜ ጥራይ ብርኩት ምህርቲ ዝህብ ምዝድገም ድማ እቶታውነቱ ዝጎድል ከም ዝኾነ ሓረስቶት ብዝግባእ ክርድኡ ኣዘኻኺሩ ተዳቐለ ዘርኢ እንድሕር ተባሂሉ ኩሉ ግዜ ንሓደ ግዜ ጥራይ ኢኻ ትጥቀመሉ ኣብ ሓደ ግዜ ብርኩት እቶት ዘድሊ ሕርሻዊ ንጥፈታት ወይ ክንክን ተገርካሉ ልዑል እቶት በካ ካልኣይ ግዜ ዘርኢ ተደሊኻ ናብቲ ዘርኢ ዝህብ ኣካል ብፍላይ ብጽሕፈት ጨናፍር ሚኒስትሪ ሕርሻ ኣብ ንኡሳን ዞባታት ዘለው ናብኡ ኬድካ እቲ ዘርኢ ክርከብ ከኣል እዩ ካልኣይ ሳልሳይ ዝድገም ኣይኮነን ብፍላይ ደቓላ ዕፉን ኢና ንሰርሕ ደለና ማለት እዩ ኣብ ዕፉን ከዓ ቀጻሊ ጎስጓሳት ይግበር እዩ ካልኣይ ሳልሳይ ከይድገም ምክንያቱ እቶታውነቱ እንዳጎደለ ስለ ዝኸይድ ኣብቲ ጨንፈር ክኢላ ልምዓት ዘራእቲ ኣቶ ብርሃነ ፍረ ዝግብ ወገኑ ካብ 2017 ናትሒዞም ብስሩዕ ኣብ ዞባደው ብዝፈርዩ ከምኡውን ብሓረስቶት ተባዚሖም ናብ ሓረስቶት ዝዝርግሑ ከም ዘለው ብምጥቃስ ምሩጻት ኣዝርእቲ መሸላ ዕፉን ስገምን ስርናይን ብሓረስቶት ልዑል ተቐባልነት ከም ዝረኸቡ ሓቢሩ ቅድሚ 2017 ብዙሓት ዓይነት ምሩጻት ኣዝርእቲ ይመጹና ነይሮም መሸላ ዕፉን ስርናይ ካልእ ስገም ነይሮም ካብ 2017 ናብዚ ግን ብስሩዕ ኣብ ዞባና ዝፋረዩ ኣብ ሓረስቶትና ዝባዝሑ መንገድና በቲ ናይ ኮሚቴ ብቕዓት ዘርኢ እንዳተረጋገጹ ናብ ሓረስቶትና ዝዝርግሑ ብዙሓት ዓይነት ኣሎ ሓደ ካብኦም ምጥቃስ ዝተፈላለዩ ዓይነት ምሩጻት ኣዝርእቲ ናይ ስርናይ ከም ኣቲላ እዚ ብሓረስታይ ኣዝዩ ቅቡል ዝኾነ ምሩጽ ዘርኢ ልዑል እቶት ዝህብ ከምኡውን መግቢ ኣዝዩ ምቁር ዋላ ኣብቲ ዓይነቱ እውን ኣዝዩ ተሰሓቢ ዝኾነ እዩ ካልእ ከም ሲድራ እውን ዝውን ናይ ባኒ እዩ ክሮክ ዝበሃል ኣለና ከም ቃፍዛ እዚኦም ዓይነት ኩሎም እዚኦም ውፅኢት ናይ ምርምር እዮም ስገም እውን ከም ተኾንዳዕን ራህዋን ዝበሃል ጻዕዳ ብኣርባዕተ ጠረሩ ወይ ከዓ ዓፃ ስገም ንብሎ ዝውን ሓደ ካብቲ ካብ ምርምር ሓልሓለ ናብ ሓረስቶትና ዝተዘርግሐ ምሩጽ ዘርኢ እዩ ማለት እዩ ዝኾነ ዘርኢ ዝተፈላለየ መስራሓት ሓሊፉ ናብ ደረጃ ምሩጽ ዘርኢ ከም ዝሓልፍ ብምንጻር ሓረስቶት ነዚ ብምርዳእን ዝህቦ ብርኩት ምህርቲ ኣብ ግምት ብምእታውን ብዕቱብ ክሰርሕሉ ከምኡውን ክኢላታት ዝህብዎም መምርሒታት ክኽተሉ ተላብዩ እዞም ምሩጻት ኣዝርእቲ ዝህብዎ ዘለው ብርኩት ምህርቲ ብዝግባእ ብምርዳእ ኩሉ ሓረስታይ ተጠቃሚ ንኽኸውን በብኸባቢኡ ስራሓሉ ዘሎ እዩ ብወገንና ሕብረተሰብና ንቕሓቱ ብምብራኽ ምሩጻት ኣዝርእቲ ክጥቀምን ብመስመር ክዘርእን ሓበሬታና ነመሓላልፍ ካብ ኣገልግሎት ዜና ዞባደው ሸዊት ገብረ ብርሃኔ ካብ ንኡ ዞባ መንደፈራ ምምሕዳር ዞባ ማእከል ኣብ 2025 ኣብ መንጎ 16 ዞባታት ዘካየዶ ስነ-ጥበባውን ባህላውን ውድድራት ብዓይነትን መጠንን ንምዕባይ ዝሕግዝ ዓውደ ዘተ ብ26 ሕዳር ኣብ ኣስመራ ወዲቡ ኣብ ክፍሊ ባህልን ስፖርትን ሓላፊ ጨንፈር ባህሊ ኣቶ ስራጆ ማሕሙድ ኣብ ዘስምዖ ቃል ዕላማ ናይቲ ዓውደ ዘተ ኣብ 2025 ዝነበረ ብልጫታትን ድኻማትን ብምግምጋም ኣብ 2026 ዝበለጸን ንሞያዊ ዓቕሚ መንእሰያት ዝፍትሽን መደባት ንምክያድ ጥሕ ባይታን ምፍጣር ከም ዝኾነ ገሊጹ ኣባላት መማይቶ ኮሚቴ ባህላዊ ውድድራት ኣብ ገምጋም ናይቲ ብመንእሰያት ተማሃሮ ዘቐረበ ትርኢት ሙዚቃ ድራማን ግጥምን ዝተመርኮሰ መዛተይ ጽሑፍ ብምቕራብ ንመጻኢ ብዝሓሸ ኣወዳድባን ዝበለጸ ትሕዝቶን ንኽካየድ መማእዛኒ ሓሳባት ለጊሶም ዋና ዳይሬክተር ክፍሊ ባህልን ስፖርትን ኣቶ ኣስመሮት ጸጋ ብርሃን ብወገኑ እቲ ባህላውን ስነ-ጥበባውን ምርኢታት ብመልክዕ ውድድር ሳላ ዝተኻየደ ብሉጽ ምርኢት ከም ዘቐረበ ብምግላጽ ብሽማግለ ዳንነት ዝተዋህበ ሓሳብ ንመጻኢ ኣገዳሲ ከም ዝኾነ ኣብርዩ ኣብ መወዳእታ ዋና ኣካይዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃን እቲ ውድድራት ሓያልን ብሉጽን ምንባሩ ብምጥቃስ ንኹሎም እቲ መደብ ንኽዕወት ዝጻዕሩ ስነ-ጥበባውያን ኣመሓደርቲ ንኡስ ዞባታትን ናይ ስራሕ መሻርክትን ኣመስኪኑ
ኣብ ኖልሶባ ሓጋዝ ንውፅኢት ሃገራዊ መርመራታት ዝግምግም ናይ ክልተ መዓልታት ዓውደ ዘተ ተኻይዱ ወኪል ኢሪና ሰመረ እዩ ብመልክዕ ጸብጻብ ዘዳለወ ትሕዝቶ ፍርቱን ዓንዶም ከተቕርቦ እያ ኣብ ሓጋዝ ንውፅኢት ሃገራዊ መርመራታት ሻምናይን 12 ክፍሊ ብደረጃ ንኡዞባ ዝግምግም ዓውደ ዘተ ብ27ን 28ን ሕዳር ተቓኒዑ ሓላፊ ትምህርቲ ኣብቲ ንኡዞባ መምህር እድሪስ ዓብዱ ዝርግሕን ብቕዓትን ኣገልግሎት ትምህርቲ ክም ንምባል ሓያል ጻዕሪ ይካየድ ከም ዘሎ ብምጥቃስ ንሃገራዊ መርመራ ሻምናይ ክፍሊ ዝተገብረ ምድላዋትን ዝተረኽበ ውፅኢትን ብሰፊሑ ኣብሪሆም ምስ ናይ ዝሓለፈ ዓመት ብምንጽጻር መጠን ምሕላፍ ኣብ ሃገራዊ መርመራ ሻምናይ ክፍሊ ብልዕሊ 11 ሚእታዊት ዕቤት ከም ዘረኣየ ብምግላጽ ምሕያል ስሉሳዊ ዝምድናታት ኣብቲ ውፅኢት ዓበ ኣስተዋጽኦ ከም ዝነበሩ ሓቢሩ ኣብ ሃገራዊ መርመራ 12 ክፍሊ እውን ብፍላይ ካብ 34 ክሳብ 37 ዙርያታት ናይ ዲግሪ ዲፕሎማን ሰርቲፊኬትን ነጥቢ ዝረኸቡ ተምሃሮ ቁጽሮም እናበርከተ ከም ዝመጸ ገሊጹ ኣብ ጨንፈር ትምህርቲ ዞባ ዓንሰባ ወኪል ሃገራዊ መርመራ ሻምናይ ክፍሊ መምህር ሓመድ ዑስማን ብወገኑ ተረኺቡ ዘሎ ዓወት ክዕቀብን ክበርኽን ምእንቲ ኣብያተ ትምህርቲ ዘለወን ድኻማት ብኣግኡ ክፍውሳት ተሓሳሲቦም ተሳተፍቲ ኣብ ዝሃብዎ ርእቶ ጽበት ኣብያተ ትምህርቲ ፍታሕ ክናድየሉ እኹል ናውቲ ትምህርቲ ክቕረብ ንመምህራንን ተምሃሮን ዘተባብዕ ሓገዝ ክግበር ከምኡውን ውህደትን ስሉሳዊ ዝምድናን ክሕይል ዝብል ርእቶታትን ለበዋታትን ኣቕሪቦም ኣመሓዳር ንኡዞባ ሓጋዝ ኣቶ እድሪስ መሐመድ ሓምድን ሓላፊ ኣሃዱ መሰረታዊ ትምህርቲ ዞባ ዓንሰባ መምህር ዓብዱ እስማዒልን ኣብ ዝሃብዎ መዛዘ ምቓል ኣብቲ ንኡዞባ ሓያል ጻዕርን ዕቱብ ክትትልን ሳላስ ተኻየደ ብቕዓት ትምህርቲ እናተመሓየሸ ምምጽኡ ጠቒሶም ብዝለዓለ ክስርሓሉ ተላብዮም ኣብ ንኡዞባ ሓጋዝ ካብ መዋዕለ ህፃናት ክሳብ ካልኣይ ደረጃ ኣብ ዝዝርግሓ 3 ኣብያተ ትምህርቲ ዝመሃሩ ልዕሊ 16,000 ተምሃሮ ኣለዉ ኣብ ኖልዞባ ዓዲ ቀይሕ ተሳታፍነት ኣብ መኣዲ ትምህርቲ ንዓበይቲ ብ28 ሚእታዊት ከም ዝነከየ ኣብ ዝተኻየደ ገምጋም ተገሊጹ ኣብ ዓመተ ትምህርቲ 2024 ኣብ 9 ምምሕዳራት ከባቢ ኣብ ዝተደኮነ 19 ነቑጣታት ቁፅሪ ተሳተፍቲ 561 ዝነበረ ኣብዚ ዓመት እዚ ናብ 402 ከም ዝወረደ ሓላፊ ትምህርቲ ንዓበይቲ መምህር ካይር ሮመዳን ገሊጹ ሓላፊ ኣገልግሎት ትምህርቲ ኣብቲ ኖልዞባ መምህር በየነ ተስፋይ ብግድኡ ዝተሰላሰለ መደባት ሓያልን ድኹምን ጎድኑ ኣለሊኻ ዜጋታት ካብ ማህይምነት ንምግልጋል ተራ ኮሚተን ኣመሓደርትን ክዓዝዝ ተላብዩ ተሳተፍቲ ብወገኖም እቲ ቀንዲ ጠንቂ ዘይምጥርናፍ ስለ ዝኾነ ራሕቂ ዘለዎን ዓድታት ክጥርነፋ ተማሕፂኖም ኣመሓዳር ንኡዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ መደብ ትምህርቲ ንዓበይቲ ዘድልየን ምምሕዳራት ከባቢ እተን ኣብ ምብራቃዊ ኣጻድፍ ዝርከባ ምዃነ ብምጥቃስ ጻዕሪ ምምሕዳር ንኡዞባን ህዝቢ እቲ ከባብን ክዓዝዝ ፀዊዑ ኣብ ንኡዞባ ዓዲ ቀይሕ ኣብ 21 ምምሕዳራት ከባቢ ዝተጠርነፋ 109 ዓድታት ኣለዋ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ኣብ መባእታን ማእከላይን ደረጃ ንዘምህሩ መምሃራን ኣብ መዳይ ጥዕና ተምሃሮ ዘተኮረ ስልጠና ካብ 24 ክሳብ 26 ሕዳር ኣብ ጊንዳዕ ወዲቡ እቲ ካብ ንኡስ ዞባታት ዳህላክ ሽዕብን ጊንዳዕን ንዝመፁ መምሃራን ዝተዋሃበ ስልጠና ኣብ ተመሓላለፍትን ዘይተመሓላለፍትን ሕማማት ብሓፈሻ ብቐንዱ ድማ ኣብ መመላኽዒ ኬሚካላትን ዘኸትልዎ ጥዕናዊ ሳዕቤናትን ዘተኮረ ነይሩ ሓላፊ ኣሃዱ ባህሊ ስፖርትን ጥዕናን መምህር መሐመድ ዓብደላ ብዝሃቦ መግለጺ ማእምሮን ኣካልን ብቑዕ ተምሃራይ ምፍራይ ካብ ቀዳምነታት መስርሕ ምምሃርን ምስትምሃርን ከም ዝኾነ ብምሕባር ደቂ ኣንስትዮ ተምሃሮ ሳዕቤናት መመላኽዒ ኬሚካላት ተገንዚበን ካብ ተጠቃምነቱ ክሕየባ ኣዘኻኺሩ ተሳተፍቲ ኣብ መወዳእታ እቲ ስልጠና ኣብ ጥዕና ተምሃሮ ብቐንዱ ድማ ኣብ ንጥፈታቶም ሓጋዚ ኮይኑ ከም ዝረኸብዎ ብምሕባር እቲ መደብ ዝያዳ ቆላሕታ ተዋሂብዎ ብሰፊሑ ክስርሓሉ ተላብዮም ኣብ ዞባ ዓንሰባ ኣብ ንኡስ ጨንፈር ህግደፍ ዝተጠርነፉ ሰራሕተኛታት መንግስቲ ሎማ ዓመት ብዝወሰድዎ ወለንታዊ ተበግሶ ንስድራ ሰማዕታት ብሓፈሻ ንደቂ ስዋኣት ተምሃሮ ድማ ብፍላይ ልዕሊ 1,300,000 ናቕፋ ደገፍ ከም ዝገበሩ ተገሊጹ ب26 حدار ኣብ ዝተኻየደ ገምጋም እቲ ካብ ወርሓዊ ደሞዝ ሰራሕተኛታት ዝተዋፀ ገንዘብ ሓገዝ ከም ዘድልዮም ዝተለለዩ 714 ወገናት ከም ዝተዋሃበ እቲ ኣብ ዝተፈላለዩ ደረጃ ትምህርቲ ንዝርከቡ ተምሃሮ ዝግበር ደገፍ ድማ ክሳብ ናይ ኮሌጅ ትምህርቶም ዝዛዝሙ ክቕፅል ምዃኑ ተሓቢሩ ሓላፊ ውድባዊ ጉዳያት ግደፍ ኣብ ዞባ ዓንሰባ ኣቶ ሙሉእ ተስፋ ማርያም ኣብ ዝሃቦ ሓበሬታ ሰራሕተኛታት መንግስቲ ንዝገበርዎ ደገፍ ድሕሪ ምምስጋን ከምዚ ዝበለ ናይ ምድግጋፍ ባህሊ ብዝይ
زحيله كدفالو تلابيوم زسعب زين هاجرات وصايوم أب زينات وصاي بريزيدنت ديمقراطية ريبابليك كونغو رواندا نزمت صامون أب كتما واشنطن سممع سلام كمز فرارمو نناي قربا منጭታት بمتقاس معكنا زينا أقاليحن اتكايتو تنزل ركب نتي أب زحل فورحيس هنستبصحن منسترات قدايات وصاي كلتين هاجرات زختمولن مباطاوي سممع سلام أب مفصمتان مبصح زعلميو اتسممع مقراص تصابوتات مخبار للاونت كمون مقراص لغف نعطات ጉጅለታት ዝብል ነጥብታት ዝርከቡ ኮይኑ ክልቲአን ጎራብቲ ሃገራት ሓበራዊ ናይ ጸጥታ መዋሃድ ንመቃመ ክሰርሓ ዘገድድ እዩ ይኹን እምበር እቲ ስምምዕ ነቲ ብማዕድናት ሃብታም ምዃኑ ኣብ ዝንገረሉ ምብራቃዊ ክፋል ኮንጎ ዝካየድ ዘሎ ወታደራዊ መጥቃዕቲ ደው ብምባል ኩባንያታት ኣሜሪካ ናይ ቢልዮናት ዶላር መኽሰብ ንኸዓብታ ዝዓለመ ምዃኑ ናይ ቀርባት ዓዘብቲ ይገልጹ ካብ ሩዋንዳን ኮንጎን ዝተዋጽኡ ኪላታት ኣብ 2024 ብመንጎኘት አንጎላ ክልተ ግዜ ኣብ ስምምዕ በፂሖም እኳ እንተነበሩ ተግባራዊ ክኸውን ከምዘይከኣልዮም ምንጭታት ዝሕብሩ ሩዋንዳ ንዕጦ ጉጅለ M23 ደገፍ ከምትገብር መንግስቲ ዲሞክራሲያዊት ሪፓብሊክ ኮንጎ ዝኸስስ كامبوديان نيوزيلاندن كلتاوي زمدنان متحبارن نمعزاز تسماميعن እዚ ስምምዕ ዝተበጽሐ ኣብ ካምቦዲያ ምብጻሕ ዝፈጸመ ሚኒስተር ጉዳያት ወጻኢ ኒውዚላንድን ዊስተን ፒተርስ ሎሚ 29 ሕዳር ምስ ቀዳማይ ሚኒስተር ካምቦዲያ ሁን ማኒትን ካልኦት ሰበስልጣንን ኣብ ከተማ ፕኖምፔን ኣብ ዘካይድዎ ርክብ እዩ ክልቲኦም ወገናት ኣብ ንግዲ ወፍሪ ትምህርቲ ሕርሻ ቱሪዝም ርክብ ህዝቢ ምስ ህዝብን ኣብ ዝርከቦ ወሰነታት ወዕድታት زكايد متحبار محيالن مسفحن كمون زباون أجراون شركنات نمدنفع تزاراريبهم قدام مينستر كامبوديا هاجرو مثل نيوزيلاند أب مديات نقدن وفرن متحبار محيال نزل وادليت مغلاس نيوزيلاند كاب شحن ساعة 209 تحيزا نمسرح سلامن محبر قطباوي معبالن هاجرو نزغبرتو دغف موغيسو مينستر غدات وصاي نيوزيلاند بوغنو هاجرو نويح اوان مشارختي كامبوديا كوينا كمز صنحتن كلتاو متحبار مدنفع دلوتي كم زلنا نصيرو مينستر غدات وصاي نيوزيلاند ويستن بيترز بعدم مينستر غدات وصاي كامبوديا نايكلتا معلتات وقعوا عدت مفصاميو ب28 حدار كتما بنومبن اتيو حال بحر إيران بوشتاوي عامي هاجرو زمعبلا كل التحدثي مرخب كينات نام مسارع مكلو خالد سنبيرو أبتي لومي 29 حدار استخايدة ناي مرخب سنسرعات وانا أزازي سراويت إيران بزهابو مغلطي هاجرو نزخوانا أنصار ربحاتاتا زكايت تزابوتات ترير ملسا قبرين مهاب دلوتي كمزلا عنصيرو إذن بغندو ناي نويح رحك أتر سرحيتات نمكيادن سلياو حبريتا أب مقابن زنطفاز تراغا تكنولوجين أطوارن زعات مرخب كينات أب مدنفع حيل بحري إيران وتاوترا كمزهلوان تحبيرو لهم حيل بحري إيران أب زحالف عمتات ناي وقع دلونوتن معباي مس حيلتات بحر روسيا تشاينا باكستان زركبن هاجرات وتعدرو لممد ككايد كمصنحز فلاتيو إيران قداما وتعدرو تصابوتات نممكات وتعدرو عاما كتدنفع مصنحات صبصبات يردوم هب سريلانكا نمعلتات زوقع برتع زناب بزسعبو حدقاتات علاقلغن مهما مريتن كبيد سبقاوين نواتاون أكبابيون عنوات وريدوم بتي تفتراو حدقاتات بوحدو 123 سبات كم زموتو زحبرتهم سمزي حالو دهايو مزت أفق بمهلوم قصر موتات كزايد كم زخل عميتهم بتي حدقا أب أبايتي مسمرات موقعازيا مدرن كالي تحت أرضن عنوات كم زوارده كمون برراتات كم التسنخلن أستات 44 شح سبات بوالوتا كم التسألون اتهم سمزي بتوسخ حبيرهم من قصة سريلانكا أبيت تمرتن سرحن كمون زفا كمون تأفافي أبزخونا كابيتات زركبو ناو حسبوتا كغعزو عزيز اللوم بزيكازي أهجراوي حاجز كجبرلون أب وطاي هاجرات زركبو سريلانكاوان أستات فرق مليون استغودو سبات مدقف ناي ገንዘቡ فيا كجبرون تصوي اللوم اتي برتع زناب كأصل مخانو زتقصص مز سريلانكا زورو دعنات كزايد كم زخل أميتام علو إذا خمزين كله أبي إندونيسيا وماليزيا تايلاندن بستخصص تمصاص حركات بتغلى 4 بيتسابات كم زموتو تقاليحهم
بريزيدنت روسيا فلاديمير بوتين قدماي مينستر هانغاري فيكتور اوربانن تمالي 28 حدار بكتما موسكو بمرخب بقندو اب غداي قرب صعاتن كينات يوكرين زتوكر زرب اكايدوم كليتيوم مرحتي ناستات 4 ساعات زقصله وصيتاوي تباهيلو استغلص زته كم زكايدو معكنا زينا اقاليهن بريزيدنت فلاديمير بوتين ابتي اغاطامي قدما مينستر هانغاري فيكتور اوربان اب غداي كينات يوكرين زلو ميزاناوي مرغص موغيسوم ሚኒስተር ጉዳያት ወጻኢ ፒተር ሲጅንታው ድሕርቲ ርክባ በዛሃቦ መግለጺ ሩሲያ በመሰረት ዝጸንሐ ውዕላት በመሰረት ዱርባንን ቱርክመን ነዳድን ጋዝን ኣብ እዋኑ ናብ ሃንጋሪ ከም እትልኽ ገሊጹ ሃንጋሪ ኣብ ዓመት እዚ 8.5 ሚሊዮን ሜትሪክ ቶን ዘይተጻረየ ነዳዲ ልዕሊ 7 ቢሊዮን ሜትሮ ኪብ ተፈጥራዊ ጋዝን ካብ ሩሲያ እታው ከም ዝገበረት ሚኒስተር ፒተር ብተወሳኺ ሓቢሩ ኣብ ትርክብ ሚኒስተራት ጉዳያት ወጻኢ ክልቲአን ሃገራት ዝርከቦም ላዕለዎት ሰበስልጣን ተሳቲፎም ነይሮም ድሕሪ ምውላዕ ኩናት ዩክሬን ሓያሎ ኣባላት ሃገራት ኤውሮጳ ሕብረት ሸመተ ባህርያዊ ጋዝ ሩሲያ ዳርጋ ብሙሉእ ከቋርጾ ከለዋ ሃንጋሪ ግን ብኣንጻሩ ክብ ከም ዘበለቶ ይፍለጥ ሸመተ ጋዝ ሩሲያ ከም ዘይተቋርጾ እትገልጽ ሃንጋሪ ኣብ ልዕሊ ጽላት ጸዓት ሩሲያ ንዝግበር እገዳን መጥቃዕትታትን ብትርያ እትቃወሞም كبرات تخاطلتي زينا نمززام أرسطان دقم بريزيدنت إسياس أفورقي أب سودان ناي سرح مبصح نفصام كتما بورت سوتان أتي أب زوادو بر تتقامنت مرصات أزرأتي إن عبيه يمص كم زلو تحبيرو نمحدار زوا ماكل سنت باباهم بهلاهم ندرات بعينة المتأن المعباي زحقز عودة زتوديبو بريزيدنت ساوث ديموكراتيك ريبابليك كونغو رواندا زمت صمنت ممع سلام كم زفرارو متقاليهم كمبوديا نيوزيلاندن كلتاوي زمدنن متحبارن نمعزاز تسماميعن حيل بحر إيران بوشتاوي عامي هاغورو زمع بلا كل التحدث مرهب كينات ترنام مسارع مثل خالو زنبيرو حافظ شونا الساعة زينة أبزفتسام